مزيت أساسيرو ناي إترا مرحتات يوم ناي إترا سواتات يوم ناي إترا سلات يوم زبان بعاي ولا دايو من كساقص زي بلوم تسوقو قال لا يزبل نيرو تزينا يتاچو ردا قب تግራይ هاديمو يو يلن አዲስ አበባ ኸይዲ يزبل زيناون سمع نيرو مالتي تግራይ كم هاجر كتكون تግራይ هاجر نات بلو ማሰብ የሚፈልጉ ብዙ ሰው እንዳላቃለሁ ሰባት ዝነብሩሉን ከቃጸሪና ለና ኤርትራውያን ዝነብሩሉ እኔ ኤርትራ መንግስት ጋር ሰላም እናርግ ማለት سلام كم يتغنوا كايس كافيلين لو ما عندها بسفلي تحسوا تميسان الله خمت المود أقدر زون حبريتها نقرأكم يسام ولا تمسي تنحو لايك مكبر جمرة let's go سيد جايس نمي جمرة حبريتنا بزعبة بليبيا بالعلي سدتنا زقات مزلو شجر زملكاتيو بالعلي إيرتراويان إثيوبيان كال استفلا لي هاجر زركبو زموتو ناب ليبيا زغلو سدتنا تابز حجوان بحيلي كاب جزوم نداتو وسدو ندات هرمو بزح فيديوهات يوتصالو مالتي ولا قات زينا ليبيا ديبورتيشن وي كاب الورقه زي بلوم منكساقس زي بلوم تسوقو قال لا يزبل نيرو تزينا انتقونا كنت مريت زلو بحفشه ورقه زلون زي بلون مخا خاب جزوم ندخلو خاب جزوم بحيلين دهرمو ندفرارحو يمزوس دوم زلو سلازي اب العليوم بزح شجريو زقاطم زلو مالتي ايفن غزاوتوم كقاصل رينا لنا وي اتزنبرلو بزحات سبا زنبرلو كقاصل رينا لنا ايرتراين زنبرلو ስለዚህ ነዚኦም ካ ድምጽ ንኹንኮኖም ኣብ ዝተፈላለዩ ሶሻል ሚድያ ስእሊ ኸውን ኸሊ ብጽሑፍ ጌርኩም ሼር ብሎ ማለት እዩ ብዝሕ ሼር ምስ ተገብረ ዓበይቲ ሶሻል ሚድያታቱን ከም ዜና ምስ ሰራሕሉ ተጣባቂ ሰብኣዊ መሰል ዳዮም ከገብር ስለ ዝኽእል ኣብ ዝተፈላለዩ ሚድያ ሼር ንበሎ ናብ ካል ሓበሬታ ምስ ንኸይድ ብዛዕባ ትግራይ ዝምልከት እዩ ግዜያዊ ምሕዳር ትግራይ ኣብ ዝሓለፉ ውሕዳት መዓልትታት ብሕወሓት ተጻብኦ ይገጥሞ ከም ዘሎ ትማሉ ከም ዜና ሰሪሕና ነርና ማለት እዩ ኣብዚ ክልተ መዓልትታት ከኣኒ ጌታቸው ረዳ ካብ ትግራይ ሃዲሙ እዩ የለን አዲስ አበባ ኸይዲ እዩ ዝብል ዜናውን ስማዕ ነይሩ ማለት እዩ ትማሊ ከኣኒ ኣብ አዲስ አበባ በመሆን ኣብ ሸራተን ሆቴል ኣብ አዲስ አበባ ኮይኑ ቴሌቪዥናት ኢትዮጵያ መልሲ ክህብ ውዒሉ ኣሎ ማለት እዩ በዚ ኸኣኒ መጀመርያ ግዜ ድሕሪ ነዊሕ ግዜ بفانا تلفزيون اي تي في وإثيوبيا تلفزيون كالوت عبيت تلفزيون اي بي اس مثلا عبيت تلفزيونات بقطة ملغت غم حلالف وعيل الله مالتيو بمحارنيا ملغت غم حلالف وعيل الله ابزغاني فدرال منغستي اب تግራይ ተፈጢሩ ዘሎ ኹነታት ኢዱ ንኽእቱ ወይ ከዓ ሓገዝ ናይ ፈደራል መንግስቲ ከም ዝሓተተ ኣብ ዝሓለፈ ዜና ሰሪሕና ነርና ኣብ ዝኻኒ ምሕታቱ ወይ ናይ ምሕታቱ ምኽንያት እውን ጠቂሱሎ ማለት እዩ ኣብ ዝሕጂ እዋን ሰላም ዘይደልዩ ሰባት ኣለው ወይ ከዓ ውሕዳት ሰባት ኣለው ብምባል ብሓፈሻ ነቶም ሕወሓት ዝምርሑ ዘለዉ ሰባት ክጠቕሶም ውዒሉሎ ማለት እዩ ብዙሕ ኣርእስታት ኣልዒሉሎ ብዛዕባ ናይ ኤርትራ ዝምልከት ምስ ኤርትራ ዘለዎም ርክብ ዝምልከት ብሓፈሻ ብዛዕባ ትግራይ ከም ሃገር كتكون زلالي لو زبل استفلا لي أرسطات على علنيرو قال خابوهن ري تግራይ هاجر نات بلو ማሰብ የሚፈልጉ ብዙ ሰው እንዳላቃለሁ زي بزعبا تግራይ هاجر إيا إلهم زحسبو سبات هالو يزب زلو እኔም ሞቅ በሚለኝ ሰዓት እንደዛ አስባለሁ أنون كموقن نخلو ويكسات تخلو يزغون كسات تخلو كوم عينت حسب يزب زلو መመኘት ችግር የለውም መሆን ካለበት ተታገላለሁ ትግራይ ሀገር እንዲሆን ችግር የለውም ምምናይ ተኾይኑ ጸገም የብሉን እዩ ዘሎ ወይ ኮሙ ኮይኖም ክጋደሉ ዝደሊ ወይ ብኸሙ ክጽዑ ዝደሊ ኻ ጸገም የብሉን እዩ ዘሎ አሁን ያለውን እውነታ መቀበል ደግሞ ጨዋነት እቲ ብዝሕጂ እዋን ዘሎ ወይ እቲ ብዝሕጂ እዋን ዘሎ ኣብ መሬት ዘሎ መቕባል ከኣኒ ጨውነት እዩ ዘሎ ኢትዮጵያ አካል ነው አሁን ትግራይ አካል ናይ ኢትዮጵያ ሕጂ ነዚ አትቅበለ ለለካ ዘሎ በጀት አለው ፓስፖርቴ ኢትዮጵያ ፓስፖርት ነው የሚለው ፓስፖርቴ ናይ ኢትዮጵያ ፓስፖርት ይዝብል እና አውሎ ፈሰደ ድንገት ሀገር መሆን ስለተመኘህ ብቻ ሀገር ይሆንክ መስሎ ሰራዊት እስከ መጨረሻው አስቀጥላለሁ ልትል አትችልም አሁን ፕሪቶሪያ ስምምነት እሱን የማይፈቅድ ስለዚህ ሃንደበት ተሲካ ሀገር ክትከውን ስለዝደለኻ ጥራይ ከም ስለዝተመነኻ ጥራይ ሀገር ክኾን ኢልካ ወተሃደራት እንታይ ይባሃል ጌርካ ንዖም ከቐፅል ኢልካ ምሕሳብ ግን ዘይሕሰብ እዩ ዘሎ ፕሪቶሪያ ብዙ ጊዜ ከፌደራል መንግስት ኃላፊዎችም ጋር እንገናኝ ስለዚህ ነሻዕ እንዳሰቃቅና ምስ ፌደራል መንግስት ዘራኸብ ይብልናን ናይዚ ምኽንያት እዩ ኻት ጣልቃ ኻኣትሎ ፌደራል መንግስቲ ዝበለ ማለት እዩ ጌታቸው ብጀካ ዙን ብዛዕባ ምስ ኤርትራ ሕወሓት ምስ ኤርትራ ዘለዎም ርክብ እውን ተዛሪቡ ነይሩ ማለት እዩ ኤርትራ መንግስት ጋር ሰላም እናርግ ማለት የኤርትራ መንግስት በተግባር ኢትዮጵያ የትግራይ ህዝብ ላይ የፈጸመውን ጭፍጨፋ በመካድ ሊሆን አይችልም የፌደራል ኃይሎች የፈጸሙት ጥፋት ተጠያቂ መሆን መቻል አለባቸው የትግራይ ኃይሎች የፈጸሙት ጥፋት ካለ ተጠያቂ መሆን መቻል አለበት በእነዚህ ጉዳዮች ላይ አትሊስት ከፌደራል መንግስት ጋር የሚታወቅ ስምምነት አለ
ስለዚህ ምስ ኤርትራ ሰላም ንግበር ክብል ኮለና ወይ ምስ ኤርትራ ሰላም ኢና እንደለ ክንብል ኮለና ሲ እቲ ኤርትራ ዝፈጸሞ ኣብ ልዕሊ ትግራይ ዝፈጸሞ ከምኡን ኩለን ብሓፈሻ ዝፈጸሞ እሱ ክንክሕድ ኣለና ማለት ኣይኮነን ፌደራል መንግስቲ ዝፈጸሞ ከምኡን ትግራይ ዝፈጸሞ እሱ ክሒዶም ኣይኮኑን ምሳና ሰላም ክገብሩ እዩ ዘሎ ፕሪቶሪያ በመፈረሙ ምክንያት አኩርፎ ከኢትዮጵያ መንግስት ጋር የተጣላ ኃይል ጋር ተሰልፈህ ኢትዮጵያ መንግስት ምናልባት ማስወገድ የሚቻልበት እድል ካለ ብለህ መንቀጭቀጭ በጣም አደገኛ ነው ስለዚህ ፕሪቶሪያ ዘይተቀበለ በፕሪቶሪያ ዝخرየ መንግስቲ ኸይድካ ንኤርትራ ማለት እዩ ምስ መንግስቲ ኸይድካ ነቲ ዘሎ መንግስትና ኢትዮጵያ ክውርድ ኢልካ ምፍታን ብጣዕሚ ሓደገኛ እዩ ዝብ ዘሎ እዚ ከምዚ ኢሉ ከለኻኒ ብወገን ሕወሓቱን በተመሳሳሊ ሰዓት መግለጺ ተዋሂቡ ነይሩ ማለት እዩ ዝኻኒ ጊዜያዊ ምሕዳር ትግራይ ናብ አዲስ አበባ ከም ዝኸደ ወይ ካብ ስልጣኑ ከም ተባረረ ብሓፈሻ ኣብዚ ሕጂ እዋን ኣብ መቐለ ዘሎ ወይ ጊዜያዊ ምሕዳር ተኣልዩ ሕወሓት ከም ዘሎ ብሓፈሻ ገልጹ ነይሮም ተወሳኺ ብዛዕባ ምስ ኤርትራ ዘለዎም ርክብ ኣብዚ ሕጂ እዋን እንታይ ይመስል ዝብል ወይ ብጌታቸው ረዳ ተገሊጹ ዝነበረ ምስ ኤርትራ ረኸብሎ ምስ ኤርትራ ከም ዝገብርሎ ዝበሃል ነገር ከኣኒ መልሲ ይብሉ ኣሎ ማለት እዩ ብዛዕባ ዝምልከት ከስማዕኩም ምስ መንግስቲ ኤርትራ ታሳሲሩ ዝተላዓለ እዚ ብተደጋጋሚ ዝገለጽናዮ እዩ ምስ መንግስቲ ኤርትራ አንጻር መንግስቲ ኢትዮጵያ ዝኾነ ንኩናት ዝዕድም ናብ ኩናት ዘእቱ ዝኾነ ዓይነት ሽርሒ ይርከብ ኣይብልና ብተደጋጋሚ ዝገለጽናዮ እዩ ብሕዝውን ብተደጋጋሚ ከም ዝገለጽናዮ ህዝቢ ትግራይ ምስ ኩሎም ጎራብቱ ናይ ቀረባን ርሑቕን ጎራብቲ ህዝብታት ሰላም የድልዮ ተስፋ ዘለዎ ረህዋ የድልዮ ስለዚ ምስ ህዝቢ ኤርትራ ምስ ህዝቢ ኣምሓራ ምስ ህዝቢ ሱዳን ዓፋር ምስ ኩሎም ጎራብትና ሰላማዊ ርክብ ክህልወና ንደሊና ስለዚ እዚ ኣብ ትሕቲ መስርሕ ስምምዕ ፕሪቶሪያ ናብ ትሕቲ ሕገ መንግስትን ኮይንካ ዝግበር እዩ ካብዚ ወፃእ ግርማይ እውን ኣልኢልካ ነርካ ካብዚ ወፃእ ዝኾነ ዓይነት ርክብ የለን ምዚ ተኣሳሲሩ ናይ ኤርትራ መራሕቲ ኣትዮም ናይ ኤርትራ ሰባት ኣትዮም ናይ ኤርትራ ሰላይ ኣትዮም ዝበሃል ብዓይ ወለደ እዩ ስለዚ ከም ዝበለ ምንቅስቃስ ይኹን ከም ዝበለ ርክብ ኣይተጀመረን ኣብ ዝሓለፈ ቀረባ እዋናት ከዓ ናይ ሕወሓት መራሕቲ ወይ ናይ ሰራዊት መራሕቲ ላዕለዎ ዝበሃሉ ምስ ደጋዊ ሓይልታት ወይ ምስ ኤርትራ ምንም ዓይነት ርክብ የብሎምን ዝብል ዘረባ ነይሩ ሎም ማዓንቲ ከዓ ተገልቢጦም ርክብ ኣለዎ ዝብል ዘረባታት ከዓ ንሰምዕ ኣለና ማለት እዚ ኣብ ስምዒትን ዘይምርግጋሕን ኮይንካ ዝተፈላለየ መንገዲ ዝተፈላለዩ ነቲ እዋን ዝምጥን ኣብ ሙቐት ናይ ትግራይ ኩነታት ተደሪካ ዝውሃብ ዝተፈላለየ መርገፅታት እዩ ከም ትፈልጥዎ እዚ ናይ ልኡላውነትና ዝምልከት ከም ትፈልጥዎ ልኡላውነት ህዝቢ ትግራይ ዝምልከት ናብ ሪፈረንደም ሕሊፍና ይሃብናን ዝመሳሰሉ ዘረባታት ትልሚ እውን የውፃናን ዝብል ዘረባታት ይዝረብ ነይሩ ሎም ማዓንቲ ከዓ ትልሚ ከም ዘውፅኡ ባዕልቶም ኣረጋጊፆም ኣለዉ ካብዚ ሓሊፉ መንግስቲ ኢትዮጵያ ስምምዕ ፕሪቶሪያ በአግባቡ ይፍጽም ዘሎ ዝብል በተደጋጋሚ ይዛረቡ ነይሮም ሎም ማዓንቲ ከዓ ስምምዕ ፕሪቶሪያ መንግስቲ ኢትዮጵያ ንምፍጻም ንዕንቅፍ ዘለና ንሕና ኢና ናብ ዝበሩ ስለዚ እቲ ጉዳይ ጠቕላላ ኣብ ትግራይ ዘሎ ኩነታት ስርዓት ብዘለዎ መንገዲ ክምራሕን ህዝቢ ትግራይ ናብ ዘላቕ ሰላም ተኣቲ ሕወቱን ዳግመ ህንፀቱን ከረጋግጽ እንገብሮ ዘለና ከም ውድብ እንገብሮ ዘለና ቃልሲ ኣብ መትከልን ሓቅን ዝተመስረተ ግልጽ ቅዋም እዩ ሕዚ እውን ኣብ ትግራይ ሕግን ስርዓትን ንምኽባር ልኡላውነት ኣብያተ ምክሪ ንምርግጋጽ ልኡላውነት ህዝቢ ንምርግጋጽ ኣብ ዝተወሰኑ ከባብታት ኣብ ከባቢያዊ ምምሕዳራት ዝተጀመረ ስራሕቲ እውን በቲ ሕገ መንግስቲ መሰረት ኣብያተ ምክሪ ዝሸምኦም ናብ ቦትኦም ናይ ምእታው ጉዳይ እምበር ካሊእ ዕላማ ይብሉ ካሊእ ንጎነፅ ዝዕድም ነገር የብሉ